ሰላም ተኸታተልቲ ናይዚ መደብ እዚ ሰላም ቀኒኹም ክትኮኑ ተስፋ ይገብር ናይ ሎሚ መደብና ድማ ከምቲ ተኸታታሊ መደብ ዝቐርብ ዘሎ ማለት እዩ ኣብ ዝርባዕ እዚ ናብ ምስ ኣብ እቶን ሓዊ ኣብ እቶን መከራ ምስ ኢየሱስ ኣብ ትሕቲ ዝብል ኣርእስቲ ናይዚ ሰሙን ዝመፅናዕቲ ድማ ዘይትጠፍእ ተስፋ ዝብል እዩ ሻውዓይ መፅናዕቲ ማለት እዩ እሞ ከምቲ ክንገብሮ ዝግባአና ቃል ኣምላኽ ከነፅንዕ ከለና ንኣምላኽ ኣብ ማእኸልና ክርከብ መንፈሱ ክምህረና ክንዕድሞ መፅሓፍ ቅዱስ ይምህረና እሞ ንፀሊ እምበር ቅዱስ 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 እግዚኣብሔር ኣምላኽ ሰማይን ምድርን ባሕርን ዓይኒ ማያትን ኣብኡ ንዘሎ ኩሉ ዝፈጠርካ ኣምላኽ ተመስገን ህይወት ስለ ዝሃብካና ተመስገን ነዛ መዓልቲ እዚኣ ስለቲ ኣባኻ ዘሎና ተስፋ ስለ ቃልካ ተመስገን ሕጂ ድማ ካብ ቃልካ ብዛዕባ እቲ ኣባኻ ዘሎና ተስፋ ክንመሃር ከለና ንስኻ ምስቲ ውዓል ሃበና ባረኸና ንኩሎም ዝሰምዑ ነዚ መደብ እዚ ድማ ባርኮም ምስኦም ኩን ብስም ኢየሱስ ንፅሊ ኣሜን ሕራይ እምበር ዘይትጠፍእ ተስፋ ይብል ናይ ሎሚ መደብና ህቡብ ቁንቁኛ ከምዚ ይብል ቁንቁኛ ማለት ቋንቋ እንግሊዝ ኢዲዮም ማለት እዩ idiomatic expression ስለዚ ከምዚ ዝብል ተስፋ ንዘለዓለም ትፍልፍል ሽግርን ፀበባን ክገጥመና ከሎ ብምትብባዕን ብርትዕን ክንገጥሞ ተስፋ ኣድላይ እዩ እዚ ስለ ዝኾነ ድማ ተስፋ ምስ እምነትን ፍቕርን ኮይና ሓንቲ ካብተን ሰለስተ ዓንድታት ክርስትያናዊ ህይወት ዝኾነት ኣብ ቀዳማይ ቆሮንቶስ ምዕራፍ 13 ፍቅዲ 13 ከምኡ ኢና ነንብብ ሕጂ ከዓ እምነት ተስፋ ፍቕሪ ይነብራ ካብን ተዓቢ ድማ ፍቕሪ ይብል ተስፋ ግን ሓንቲ ካብተን ሰለስተ ምዃና እዩ እንታይ እዩ እቲ ክርስትያናት ተስፋ ዝገብርሉ ከመይ ኣቢልና ኢና ተስፋ ክንረክብ እንኽእልን ነታ ዝረኸብናያ ተስፋ እነበርትዓን ኣብዚ መፅናዕቲ እዚ ንሪኦ ነጥብታት እንታይ ሕጂ ብዛዕባ መሰረታት ተስፋ ክንርኢና ናይ ተስፋ መሰረታይ ከም ዝኾነ ከም ኣብነት ነቢይ ኣምባቆም ክንወስድ ኢና ብዛዕባ ንመወዳእታ ምፍላጥ ዝብል ካልእ ንኢዮብ ድማ ከም ኣብነት ክንወስዶ ኢና ብዛዕባ ንኣምላኽ ምፍላጥ ዝብል ኣብ ትሕቲ መሰረታት ተስፋ ማለት እዩ ቀፂልና ንሪኦ ኣብ ኣምላኽ ተስፋ ምግባር እዩ ከመይ ኣቢልና ህላውነቱ ካብ ኢሳያስ 41 ከምኡ ብዛዕባ መደባቱ ድማ ክንርኢና ተስፋን እቶን ሓውን ድማ ክንርኢና እሱ ድማ መቕፃዕቲ መብዛሕትኡ ግዜ ብኣሉታዊ መንገዲ ይጥቀስ ይኸውን ግን ኣብ መፅሓፍ ቅዱስ ኣዝዩ ክቡር ነገር ኣገዳሲ ነገር ብፍቕሪ ዝተደረኸ ኣምላኽ ዝገብሮ ነገር እዩ ኣብቶም ኣብ ኣመንቲ ኣብ ውሉዱ ማለት እዩ ስለዚ ክንርኢና ብዛዕባኡ ድማ ኣስፋሕ ኣቢልና ሕጂ ድማ ነቲ መወዳእታ ምፍላጥ ሕጂ እቲ ራእይ ንምድብ ግዜ እዩ ናብ መወዳእታ ይቐልጥፍ ኣሎ ኣይሕሱን ከዓ እዩ ብርግፅ ክመፅእ ኣይክድንጉን ድማ እዩ እሞ እንተደንጎዮ እኳ ተፀበዩ ሕጂ ነቢይ ዕምባቆም ናይ ገዛእ ርእሱ ተመክሮ እያ እዛ ንእሽተይ መፅሓፍ እያ ንሱ በቲ ዝርእዮ ዝነበረ ኩሉ ተረቢሹ ነይሩ ግን እግዚኣብሔር ዝሃቦ መልሲ ከዓኒ ዘይተፀበየ እዩ ዝኾነ እቲ እግዚኣብሔር ዝሰርሖ ስራሕ ኣብቲ መጀመርያ ይኮንካን ክትፈርዶ ዘለካ ክትዕገስ ኣለካ እግዚኣብሔር ዝሰርሖ ዘሎ ስራሕ መወዳእትኡ ፅቡቅ ስለ ዝኾነ እሱ ድማ ብእምነት ብተስፋ ኢኻ ክትሪኦ ዘለካ ስለዚ ኣብ ዕምባቆም ከምኡ ኢና ንርኢ ሰኣላይ ክስእል ከሎ መጀመርያ እታ ናይ መጀመርያ ዝጀመራ ኣይኮንካን ትሪኦ ስእሊ ክውድእ ክኽእል ኣለዎ ምስ ወደይ እቲ ሙሉእ ስእሊ ዝመፅእ ስለዚ ናይ እግዚኣብሔር ኣሰራርሓ ድማ ከምኡ እዩ መፅሓፍ ዕምባቆም ከምቲ ቀዲሞ ዝበልክዎ ብጥርዓን ናይ ልክዕ ከምዚ ኣብ ዘመንና ዘሎ ኩነታት ይጅምር ኣበሳ ሕሰም ምዝራፍን ዓመፅን ባእስን ክርክርን ገኒኑ ሕጊ ደኺሙ ፍትሒ እውን የልቦን ይኹን እምበር ኣምላኽ ዋላ ሓንቲ ኣይገብርን ከምኡ ኢና ንንብብ ዕምባቆም ምዕራፍ 1 ካብ 2 ክሳብ 4 ኣምላኽ ዝሃቦ ምላሽ ዝርብሽ እዩ ነይሩ ኩሉ ነገር እንዳባእሰ ኸይዱ እዚ ኣብ ዕምባቆም ምዕራፍ 1 ካብ 5 ክሳብ 11 ነንብብ እዚ ሕጂ ኣብ ዘመንና ክንሰምዖ ዝከኣል መልሲ ዶ ኣይመስልን እዚ ኩነታት እዚ ካብ ዕልወት ሰይጣን ጀሚሩ ሰማያት ወይ ድማ ዩኒቨርስ ኣብ ኩናት እዩ ዘሎ ብቐፃሊ ድማ እናባእሰ እዩ ዝኸይድ ዘሎ ይኹን እምበር ኣምላኽ ባቢሎን ትምሳሉ ክፍኣት ኣብ መጨረሻ ከም ዝጠፍእ ህዝቢ ኣምላኽ ድማ ሓራ ከም ዝወፁ መብፅዓ ኣትዩ ኣሎ
ኣብ እንባቆም ምዕራፍ 2 ፍቅዲ 8 ክንንብብ ንኽእል ኣብ ራእይ ዮሃንስ ምዕራፍ 18 ፍቅዲ 2 ድማ ክንረኽቦ ንኽእል ኢየሱስ ንኽፍኣት መወዳእታ ክገብረሉ እዩ እዚ እቲ ብሩኽ ተስፋ እዩ ኣብ ቲቶስ ምዕራፍ 2 ፍቅዲ 13 ንረክብ ስለዚ ኣብ መወዳእታ እግዚኣብሔር ብኩሉ ጽቡቕ ክገብሮ እዩ ስለዚ ኣብ መጀመርያ ብዘጋጥም ነገር ኣይኮንካን ትፈርዶ ነቲ ኩነታት እንታይ ዳ እግዚኣብሔር ኣብ መወዳእታ ንኩሉ ኣብ ኢዱ ሒዝዎ ኣሎ ስለዚ ኣብ መወዳእታ ንሱ ሰዓሪ እዩ ኩሉ ጽቡቕ ክገብሮ እዩ ስለዚ ተስፋ እዚ ካብ ናይ ነቢ እምባቆም ካብ ትናቱ ናይ ተመክሩ ንሪኦ ማለት እዩ ንኣምላኽ ምፍላጥ እዚ ድማ ካብ ናይ ህይወት ናይ ኢዮብ ናይ ኣምላኽ ሰብ ዝተወስደ እዩ ስለዚ ኣነ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ሕጂ ኣብቲ ንሱ ዘጋጥሞ ዝነበረ ብርግፅ ኢዮብ ዝኩሉ ሽግር ከጋጥሞ ከሎ ኣይፈልጥን ነይሩ ስለምንታይ ይጋጥሞ ከም ዘሎ ካብኡ ተበጊሱ ድማኒ ብዙሕ ምስትውዓል ዘይኮነ ድሕሪ ኣብ ዘይትፈልጦ ነገር ክትዛረብ ጀሚርካ ክትጋገን ኣይግድን እዩ ማለት እዩ ኣብ መጀመርታ መፅሓፍ ኢዮብ ኣምላኽ ኣብ ሰማይ ከም ዝኾነ እዩ ዝግለጽ ይኹን እምበር ሓንሳ እቲ ሽግር ምስ ጀመረ ኣምላኽ ኣብቲ ፍጻሜታት ኣይረአን ኣዕሩኽ ኢዮብ ብዛዕባኡ ክዛረቡ ከሎ ዋላ ሓንቲ ኣይብልን ኢዮብ ሰማዓ ንኽረክብ ክምሕፀን ከሎ ኣምላኽ ዋላ ሓንቲ ኣይብልን ነፍሲ ወከፍ ብዛዕባኡ ርእይቶኡ ምስ ሃበ ኣምላኽ ርእሱ ክገልጽ ሓር እዩ ማለት እዩ ይኹን እምበር ብዛዕባኡ ዋላ ሓንቲ ኣይብልን ኣብ ክንዱስ ሕቶታት ዳ ይሓትት ሓያሎ ኢዮብ ክምልሶ ዘይክእል ሕቶታት ይሓትት እዚ ሕጂ እንተዳሪእናዮ ስእሊ እዚ ማለት እዚ ሰናይ ዕሩኹን ኢዮብ ካብ ርሑቕ መፂኦም ከፀናንዕዎ መፂኦም ግን ብዛዕባ እቲ ኩነታቱ እኹል ርድኢት ስለ ዘይነበሮም ዝህብዎ ዝነበሩ ንኸፀናንዕዎ ኢሎም ናይ ብሓቂ ኣብ ሓቂ ዝተመስረተ ኣይነበረን ኣምላኽ ከዓ ክገንሖም ከሎ ኢና ንርኢ ኢዮብ ክፅልየሎም ከሎ ማለት እዩ ኣብዚ ሕጂ እቲ ሕቶታት ኣምላኽ ዝሓተተ እንድዩ ብዛዕባ ንስሪ ብዛዕባ ዞም ኩሎም እንስሳታት ብዙሕ ካልእ ሕቶታት ክሓቶ ከሎን ኢዮብ ስለዚ እግዚኣብሔር ክሳብ ክንደይ ዓበ ኣምላኽ ምዃኑ ዕብየቱ ዘይተመርማሪ ኩሉ ዝፈልጥ ምዃኑ ስለዚ ንዕኡ ሕሊፍካ ክትቦ ክትክእል ኣለካ እግዚኣብሔር ነቲ ሕቶ ኣይምልሰሉን ግን ይሓቶ መሊሱ ሽዑ ኢዮብ ክሳብ ክንደይ ዘየስተውዓሎ ከም ዝኾነ ተረዲኡ ማለት እዩ ስለዚ ኣብዚ እንታይ ኢና ንመሃር ዝኾነ ነገር ክጋጥመና ከሎ ዘይንፈልጦ እንተደኣ ኮይና ተቐዳዲምና ብዛዕባኡ ዝኾነ ትንታኔታት ካብ ምሃብ ህይወትና ንኣምላኽ ኣማዕቂብና ብእምነት ፍቓዱ እንዳገበርና ስሙ እንዳፀዋዕና በቲ ዝተገልፀልና ብርሃን ማለት በቲ ዝገለፀልና ሓቅታት እንዳነበርና ንዕኡ እንዳተፀበና ምንባር እዩ ንሱ ድማ ኣብ መወዳእታ እንታይ ክገብሮ እዩ ፅቡቕ ክገብሮ እዩ ተዘይኮነ እቲ ዘሎ ኩነታት ከምቲ ዝግባእ ከነለልዮ ወይ ክንምርምሮ ወይ ክንርድኦ ስለ ዘይንኽእል ብዛዕባ ብዙሕ ምዝራብ ምህውታት ጥራሕ ክኸውን ይኽእል እዩ ስለዚ እሱ እቲ ቀንዲ ነጥብ ማለት እዩ ሽዑ ኢዮብ ንኣምላኽ ኣፀቢቑ ከም ዘይርድኦ ኣፍልጦ ይህብ ኣብ ኢዮብ 42:3 ከም ዘንበብናዮ ማለት እዩ ብመንፅርቲ ኣምላኽ ዝሓቱ ሕቶታቱ ኣብ ግምት ዘይኣቱ ይመስል ሕጂ ንኣምላኽ ኣፀቢቑ ስለ ዝፈለጦ ዓገበ ኣብ ኢዮብ 42:5 ከምኡ ንርኢ ተስፋ ደቂ ሰብ ውሑስ ዝኸውን እቲ ኻባና ኣዝዩ ዝለዓለ ህያው ፈጣሪ ጥራይ እዩ ኣብኡ ክንኣምን ክንክእል ኣለና ንሱ ጥራሕ ንኩሉ ሕቶታት ክምልስ ዝኽእል ህላውነት ኣምላኽ ማለት ኩነታት ከጋጥመካ ከሎ ከቢድ ኩነታት ፅንጉር ኩነታት ከጋጥመካ ከሎ ኣምላኽ ዝሓደገካ ኮይኑ ይስማዓካ ግን ኣብቲ ናይ እምነት ነገር ክንመፅእ ከለና ኣብቲ ቃል ኣምላኽ ወይ ኣብ ዛዕባ ናይ ኣምላኽ ነገር ክንርኢ ከለና ኩሉ ሳዕ ከምኡ ኣይኮን እግዚኣብሔር ስለ ዝሓደገካ ኣይኮነን ሽግር ዘጋጥም ኣብ ኢሳያስ 41:13 ከምዚ ነንብብ ኣነ ንየማነይቲ ኢድካ ዝሕዝ ኣይትፍራህ ክድግፈካ እየ ዝብል እግዚኣብሔር ኣምላኽካ እየ ይብል ኢሳያስ ብዛዕባ ምርኮ ባቢሎን ኣቐዲሙ ተነቢዩ ኣብቲ እዋንቲ ህዝቢ እስራኤል ብኣምላኽ ከም እተሓድጉ ኮይኑ ተሰምዖም ንሕና እውን ሽግራት ክገጥመና ከሎ ብኣምላኽ ከም እተሓደግና ኮይኑ ክስምዓና ይኽእል ይኸውን ይኹን እምበር ንሱስ ወትሩ ኣብ ጎድንና እዩ ዘሎ ኣብ ኢሳያስ 41:8 እንታይ ይብል ኣነ ሓርየካ እየ ኣነ መሪፀካ እየ ይብል ከምኡውን ኣብ ኢሳያስ 41:9 እንታይ ይብል ካብ ሓጢኣት ሓራ የውፃእኒ ኣይነፅገንን እዩ ኣይድርብየንን እዩ ይብል ኣብ ኢሳያስ 41:10 እንታይ ይብል ንሱ ምሳይ እዩ ይሕግዘኒ ይድግፈኒ ይብል ኢሳያስ 41:11-12 እንታይ ይብል ካብ ፀላእተይ ሓራ የውፃእኒ ትቐንዲ ፀላእ ሰይጣን ግን
ንሰባት ድማ ይጥቀም ስለዚ እቲ ውግእና ምስ ሰባት ዘይኮነስ ምስቲ ብድሕሪት ኮይኑ እንታይ ነቲ ዘታኾስ ዘሎ ማለት እዩ ኢሳያስ 41 ፍቅዲ 13 ድማ ኢደይ ሕዘኒ ኣይፈርህን ድማ ይብል ከምኡ ኢሳያስ 41 14 ኣምላኽ ሓጋዝየይን ተበጃውየይን ስለዚ ኩሉ ተስፋታት ክትሕዞ ከለካ እግዚኣብሔር ምሳኻ ከም ዝኾነ እምበር ሽግር መሰጋጥመካ ሓዲግኒ ምባል ምስ ተስፋ ኣይከይድን ስለዚ ኣብቲ መሪር ሽግር ክትህሉ ከለካ ብእቶን ሓዊ መከራ ክትሓልፍ ከለካ እግዚኣብሔር ሓዲግካ ማለት ኣይኮነን ንሱ ኩሉ ሳዕ ክድግፈካ ከበርታዕ ከፅንዕ ኣብኡ ኣሎ ስለዚ ህላውነቱ ዘይምኽሓድ በቲ ዘጋጥመካ ዘሎ ሽግር ማለት እዩ እግዚኣብሔር ምሳዩ ኣይፈርህን ሰብ ከንታይ ከይገብረኒ ይብል ኣብ መዝሙር ዳዊት 118 ፍቅዲ 6 መደባት ኣምላኽ ኣነ ዝሓስበልኩም ዘለኹ ሓሳብ ፈልጦ መፈፀምታን ተስፋን ክህበኩምሲ ሓሳብ ድሓን እምበር ናይ ክፉእ ኣይኮነን ይብል እግዚኣብሔር ኤርምያስ 29 ፍቅዲ 11 ስለዚ ከም ደቂ እስራኤል ብጌጋ ተረዲኦሞ ወብሓጢኣቶም ምክንያት ናብ ምርኮ ባቢሎን ከይዶም ግን ንሱ ዝገብሮ ዘሎ እግዚኣብሔር እውን ስለዚ ሓደጎም ኣይኮነን በቲ ሓጢኣቶም ምክንያት ናብኡ ክኸዱ ድሕሪ 70 ዓመት ድማ ከም ዝክሮም ዋላ እውን ከም ዝፀናንዖም ከም ዝነበረ ኢና ንርኢ ስለዚ እቲ ዝብሎም ኣነ ዝሓስበልኩም ዘለኹ ሓሳብሲ ብፈልጦ መፈፀምታን ተስፋን ክህበኩምሲ ሓሳብ ድሓን እምበር ናይ ክፉእ ኣይኮነን ይብል እግዚኣብሔር ኤርምያስ ነቶም ኣብ ምርኮ ባቢሎን ዝነበሩ ንምትብባዕ ደብዳቤ ፀሓፈ ልቦም መኺኹ ናብ ዓዶም ዝምለሱ ከም ዝኾኑ ኮይኖም ፈፂሞ ኣይሓሰቡ ኣምላኽ ግን ተስፋ ንኸይቆርፁ ተዛረቦም ምክንያቱ ኩሉ ኣብ ትሕቲ ቁፅፅሩ እዩ እቲ ዘጋጠሞም ብሃንደበት ዝኾነ ይኮነን ኣብ ኤርምያስ 29 ፍቅዲ 4 ንርኢ ዋላ ኣብቲ ዝነበርዎ ፀገማት ኩሉ ነገር ንፅቡቅ ክገብሮ እዩ ኣብ ኤርምያስ 29 ካብ 5 ክሳብ 7 ንርኢ ኣብ ልክዕ ግዚኡ ድማ ነቲ ምርኮ መወዳእታ ክገብረሉ እዩ ካብ ኤርምያስ 29 ካብ 8 ክሳብ 10 ንርኢ ማለት እዩ ተስፋና ኣብ ኣምላኽ ክኸውን ኣለዎ ሕሉፍናን ዘለናሉን መጻኢናን ኣብ ትሕቲ ቁፅፅሩ እዩ ክፅውዕኒ መፂኩም ድማ ክትልምኑኒ ኢኹም እሞ ክሰምዓኩም እየ ብምሉእ ልብኹም እንተደለይኹምንስ ክትደልዩኒ ክትረኽቡን እውን ኢኹም ይብል ኣብ ኤርምያስ 29 ካብ 12 ክሳብ 13 እዚ ስእሊ እዚ ንሪኦ ዘለና ነቢ ኤርምያስ ክፅሕፍ ከሎ ናብቶም ኣብ ምርኮ ዝነበሩ ድማ ደብዳቤ ክሰደሎም ከሎ ዘርኢ ማለት እዩ መቕፃዕቲ ቅፅዓት ዘበለስ ንግዚኡ ንዋህ እምበር ንሓጎስ ከም ዝኸውን ኣይመስልን እዩ ንዳሕራይ ግና ነቶም ዝለመድዎ ናይ ሰላም ፍረ ፅድቂ እዩ ናይ ሰላም ፅድቂ እዩ ዝፈሪ ይብል ኣብ ዕብራውያን 12 ፍቅዲ 1 ኣብ ቋንቋ ግሪክ እቲ ስነ ስርዓት ወይ ድማ ዲሲፕሊን ዝብል ቃል ምስ ምምሃር ኣፀቢቑ ተኣሳሰረ እዩ ኣምላኽ ብመቕፃዕቲ ይምህረና ዕብራውያን 12 ፍቅዲ 6 ከምኡ ይብል ጳውሎስ ንመቕፃዕቲ ናብ ተስፋ ዝቕይር ኣገደስቲ ቁልፊ ሓሳባት የካፍል ኣብነታት ንናይ እምነት ጀጋኑ ኣብ ዕብራውያን ኣብ ምዕራፍ 12 ፍቅዲ 1 ይጠቅስ ኣብነት ናይ ኢየሱስ ይጠቅስ ኣብ ዕብራውያን 12 ካብ 2 ክሳብ 3 ኣምላኽ ይፍቅረና እዩ ንሕና ውሉድ ኢና ስለዝኾና ድማ ኣብ ዕብራውያን 12 ካብ 5 ክሳብ 7 ኣብ ቅዱስን ተኻፈልቲ ክንከውን ኢና ኣብ ዕብራውያን 12 ፍቅዲ 10 ቅፅዓት ናይ ሰላም ፍረ ፅድቂ ይፈርዩ ኣብ ዕብራውያን 12 ፍቅዲ 11 ከበርትዓናን ክመርሓናን እዩ ዕብራውያን 12 ካብ 12 ክሳብ 13 ስለዚ እዚ ኩሉ ምስ መቕፃዕቲ ምስ ቅፅዓት ብዲሲፕሊን ወይ ዝብል ዝተሓሓዘ እዩ ስለዚ እቲ መቕፃዕቲ ዝብል ኣምላኽ ብፍቕሪ ተደሪኹ ዝገብሮ እዩ ንዓና ንኽምህረና ንኸፅንዓና ኢሉ እዚ ኩሉ ከም ኣብነታት ተጠቒሱሎ ማለት እዩ ኣምላኽ ካብቲ ንዓና ፍፁም ስዕረትን ፍሽለትን ከም ዝኾነ ዝመስለና ዓወት ከምፅእ ይኽእል እዩ ኣብ ክንዲ ብዓይኒ እምነት ናብቶም ዘይረኣዩ ነገራት እንጥምት ናብቶም ዝረኣዩ ነገራት ብምጥማትና ንኣምላኽ ንክንርስዖ ኣብ ሓደጋ ኣሎና ሕማቕ ዕድልን መከራን ክመፅእ ከሎ ንኣምላኽ ብሸለልትነት ወይ ድማ ብጭካነ ንክንከሶ ድልዋት ኢና
ቅፅዓት ኣካል ናይቲ ዓብይ መደብ ምድሓኑ ከም ዝኾነ ክንመሃሮ የድልየና እዩ ሓደ ግዜ ድማ ሓደ ክርስቲያን ኣብ ትሕቲ ሸቦጥ መከራ ክኸውን ከሎ ካብቲ ኣብ ኣገልግሎት ብንጥፈት ዝፅመዱ ንላዕሊ ንጎይታ ብዙሕ ከስልጥ ይኽእል እዩ ስለዚ ምቕፃዕ ዲስፕሊን እግዚአብሔር ይጥቀመሉ ኣገዳሲ እዩ ስለዘፍቅረና ማለት እዩ ንሱ ኩሉ ስለዝፈልጥ እዚ ብኤለን ዋይት ዝተፃሕፈ The Acts of the Apostles ዝብል ምዕራፍ 45 ገጽ 481 ከተንብቦ ትኽእሉ ኢኹም እቶም እንግሊዝኛ ትንብቡ ማለት እዩ እሞ ኣምላኽ ምሳኹም ይኹን ተስፋ ክትገብሩ ተስፋ ከይትቆርፁ እዚ መልእኽቲ ዝሰምዕዎ ኣብ ዝተፈላለየ ናይ ሂወት ተመክሮ ትህሉ ትኾኑ ዝኾነ ተስፋ ፈልፋለ ዓይኒ ማይ ኢልዎ ኣሎ ስለዚ ተስፋ ድማ ኣበይ እዩ ዝርከብ ኣብ ሰብ ኣይርከብን ኣብዚ ዓለም እዚ ኣይርከብን ኣብ ኣምላኽ ኣብ ዝፈጠረናን ዘድሕነናን ኣምላኽ ጥራሕ እዩ ዝርከብ ስለዚ ብተስፋ ልብኹም ዝመልአ ክኸውን እግዚኣብሔር ይደግፍኩም ኣብ ዝመፅእ መደብና ክሳብ ንራኸብ እግዚኣብሔር ምስ ኩልና ይኹን ግን ብጸሎት ከም ዝጀመርና ብጸሎት ድማ ክንውድእ ኢና ማለት እዩ ንጸልይ ቅዱስ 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 እግዚአብሔር ኣቦ ሰማይን ምድርን ኩሉ ዝፈጠርካ ኣምላኽ ተመስገን ተስፋ ኣባኻ ኣሎና ቃልካ ሓቂ እዩ ኑ ባርከና ምሳና ኩን ኩሎም ነዚ ዝሰምዕዎ ባርኮም ምስኦም ኩን ተሪፉን ዘሎ ግዜና ንዓኻ ሕልፍና ንህብ ኣለና ካብ ኩሉ ክፉእ ሓልወና ህይወትና ምራሕ ፈቃድካ ክንነብር ልብና ብፀጋኻ ተበርትዕ ንስሕሊ ስም ኢየሱስ አሜን ክቡራት ሰማዕቲ ኣብቲ ዝመፅእ ሻሙናይ መፅናዕትና ብሰላም ይራኸበና ሰላም ቅነ እምበር